Glorious Destiny Church. እግዚኣብሔር ይመስገን። እንኳዕ ብደሓንን ብሰላምን መጻኹም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንታይ ደኣ ዝሕልሕል ኢልኩም? ኣብታ ሳሲ ሓወይ ዝበላ ነገር ውስኽ ከብል እሞ፣ መበል 17 ዓመት ጽምብል እነብዕለሉ እዋን እዩ። ጽባሕ ሰንበት ነቶም ኣገልገልቲ ዝኾንኩም ኣብዚ ማሕበር ኣብታ ቀዳመይቲ ሰርቪስ ኣብኣ ክትመጹ ንሕብር። ብዙሕ ሰብ ስለ ዝመጽእ ቦታ ንኻልኦት መታን ክንህብ ከምኡ እንተንገብር ኣዝዩ ኣገዳሲ ነይሩ። ነዛ ትመጽእ ዘላ ሰንበት ጥራሕ እኳ ከምዚ ተንገብር ኣዝዩ ጽቡቕ ነይሩ ንብል። ካልእ ቮለንታሪ በቲ እዋን እቲ ከገልግል ዝደሊ ንቆልዑትና ክሕዝ ዝደሊ ቀዳም ይኹን ኣብ ሰንበት ሓገዝኩም ንደሊ ኢና እሞ ብድሕሪት ንሓውና ገዛኢ ኣለኹ ክትብሉ እዚኣ ክንሕብር ንደሊ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ቃል እግዚኣብሔር ብሓንሳብ ኮይንና ክንርኢ ኢና። ካብ ዘለናዮ ኩላትና ተሲእና ንኽብሪ ቃል ኣምላኽ። ኢየሱስ ጎይታ እዩ። መዝሙር 84 ካብ ቁጽሪ 1 ጀሚርና ከነንብብ ኢና። ኣብዚ እንድሕር ደኣ ጌርካልና ንኹላትና ጽቡቕ ነይሩ። ብስም ጎይታ የሱስ ከንብቦ እየ። ናፍቖት ቤት እግዚኣብሔር እዩ ዝብል እቲ ኣርእስቱ። ንሊቀ መዘምራን ብጊቲት ናይ ደቂ ቆራሕ መዝሙር ቁጽሪ 1። ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ነፍሰይን ስጋይን ንህያው ኣምላኽ እልል ይብላሉ። ዑፍ እኳ ቤት ረኸበት፣ ሎኻኺቶውን ጨጫውታ ተንብረላ ቤት ረኸበት። መሰዊእታትካ ወጎይታ ሰራዊት ንጉሰይ ኣምላኸይን ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሴላ። ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማያት ይገብርዎ። ዝናብ ኣዝመራ ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ። ኣብ ጽዮን ኣብ ቅድሚ ኣምላኽ ይቖሙ። ኦ እግዚኣብሔር ኣምላኽ ሰራዊት ጸሎተይ ስማዕ። ኦ ኣምላኽ ያዕቆብ ጽን በል። ሴላ። ኣታ ዋልታና ዝኾንካ ኣምላኽ ረአ። ገጽ ቅቡእካ እውን ጠምት። ካብ ሽሕሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ፣ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ። እግዚኣብሔር ኣምላኽሲ ጸሓይን ዋልታን እዩ እሞ፣ እግዚኣብሔር ጸጋን ክብርን ይህብ። ነቶም ብቕንዕና ዝመላለሱ ሰናይ ዘበለ ኣይከልኦምን። ወይ ጎይታ ሰራዊት ኣባኻ ዝውከል ሰብ ብፁዕ እዩ። ንጸሊ። ቅዱስ ኣምላኽናን ኣቦናን እግዚኣብሔር ኣዚና ነመስግነካ። ክብሪ ነቲ ዓቢ ስምካ ይኹን። ኣብ ቤትካ ኣብ ማሕደርካ ክንነብር ስለ ዝፈተኻ፣ ህልውናኻ ኸኣ ኣብ ማእከልና ስለ ዘሎ፣ ንህልውናኻ ክብሪ ንህብ። ሕጂ ኸኣ ቃልካ ክትቆርሰልና፣ ካብ ቃልካ ተኣምራት ክንርኢ፣ ናፍቖትናን ሃረርታናን ክመልእ፣ ጎይታ ብቃልካ ተዛረብ። ንዓይ ዝዛረብ ደግፈኒ፣ ንሰማዕቲ እውን ደግፍ። ክብርኻ ኣብዚ ቤት እዚ ይኹን። ብስም የሱስ፣ ኣሜን። ኣምላኽ ባረኽኩም። ናይ ሎሚ ዓመት ቴማና ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቖሙ ዝብል ቃል እዩ። ደስ ዝብል ቃል እዩ ምሽ? ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ናብ ቅድሚ ኣምላኽ ከኣ ይቖሙ። ኣሜን። ሓይሊ ኣዝዩ ኣገዳሲ ነገር እዩ። እንዳረኣናዮ ክንከይድ ኢና። ዋና ሓሳበይ ግን ኣርእስተይ ነቶም ትጽሕፉ ሰባት፣ ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ከምቲ ዓንተዎ ከነንብብ ከለና፣ ናፍቆት ቤት እግዚኣብሔር ብመን ተጻሒፉ ዝብል ዘለዎ ጸሓፊኡ ወዲ ቆራሕ እዩ። ቆራሕ ካብ ደቂ ለዊ ራብዓይ ወለዶ እዩ እዚ ቆራሕ ዝበሃል። ኣብ መጽሓፍ ቅዱስና ወይ ከዓ ኣብ መዝሙር ዳዊት 11 መዝሙራት ብደቂ ቆራሕ እዩ ተጻሒፉ። እትፈልጥዎ ምዕራፍ 42፣ ምዕራፍ 63፣ ኣብ ኣጻምእ ኮይና ነፍሰይ ንዓኻ ትናፍቕ ኣላ ዝበሎ 63፣ 85፣ 11 ምዕራፋት ጽሒፉ ኣሎ። እቲ ዝበዝሕ ናይ ዳዊት እዩ፣ ናይ ሙሴ ኣለዎ፣ ካልኦት እውን ኣለዎ። እዚ ጸሓፋይ እዩ እምበኣር ከምዚ ኢሉ ጽሒፉልና። እዚ ቆራሕ ዝበሃሉ ኣብ ዘኍልቍ እንድሕር ደኣ ርኢናዮም፣ ምስ ሙሴ ብገለ ነገር ዝተኸራኸሩ እሞ፣ "ስኻ ጥራሕ ዲኻ ኣገልጋሊ ኣምላኽ?" ኢሎም ምስ ሙሴ ዘጉረምረሙ፣ ባእስን ኣብቲ ቤት እግዚኣብሔር ከዓ ዓቢ ዕልወት ዝፈጸሙ ብዙሓት ኣሕዋቱ ናይ ኣብ ለዊ ዝተወለዱ ነይሮም። ነዚኣቶም ዓቢ ቅጽዓት ከም ዝተቐጽዑ ኣብ መጽሓፍ ቅዱስና ኣብ ዘኍልቍ 26፣ 16 ንረኽቦ። እንደገና እውን ኣብ ዘኍልቍ 26 ከዓ ንረኽቦ። ምድሪ ተኸፊታ ዝወሓጠቶም 250 ሰባት ደቆምን ደቂ ደቆምን ኣብኣ ከም ዝተረፉ ይነግረና። ካብ ማእከሎም ግን ገለ ሒደት ትሩፋት ወይ ከዓ እግዚኣብሔር ዝነሓፎም፣ እግዚኣብሔር ምሕረት ዝገበረሎም፣ ዝራሕራሓሎም ሰባት ከዓ ነይሮም። ሓደ ካብዚኣቶም እዚ ወለዶ እዚ እዩ። ምሕረቱ ከዘንትዉ ዝተረፉ። ምሕረቱ ዓብዩ። ኣሜን። ምሕረቱ ዓብዩ። እዚ እምበኣር ኣብቲ ኣጸድ እግዚኣብሔር ኮይኑ ዝዝምር፣ ዝጽሕፍ፣ ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ወጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ኣምላኽ እዚ ዓቢ ክነሱ፣ ሓያል ክነሱ፣ ሰማይን ምድርን ዝፈጠረ ክነሱ፣ ዩኒቨርስ ዘይኣኽሎ ክነሱ፣ ሰማያ ሰማያት ናቱ ዝኾነ እግዚኣብሔር እዚ ኣብ ጸባብ፣ ኣብ ንእሽተይ፣ ኣብ ሰብ ክሓድር ፈትዩ። ፈትዩ። That's why ጸሓፋይ ብኣድናቖት ተመሲጡ፣ ደስ ኢልዎ፣ ተገሪሙ ዝጽሕፎ ዘሎ። "ኦ ጎይታ ሰራዊት" ኢልዎ፣ "ማሕደራትካ ክንደይ ባህ ዘብላ እየን።" ኢየሱስ ጎይታ እዩ። እዚ ሰብ እዚ ዝጽሕፎ ዘሎ እንታይ ኢሉ ይጽሕፍ? ንስኻ ዓቢ ክነስኻ፣ ንስኻ ልዑል ክነስኻ፣ ኣብ ኩሉ ቦታ ዝነብር፣ ግዜ ዘይድርቶ፣ ብኩነታት ዘይተሓዝ መለኮታዊ ኣምላኽ ኣብ ንእሽተይ ሰብ ኣብ ዝሰርሖ። እሺ፣ ዓወት እየ። ተባረኽካ። ሰብ ኣብ ዝሰርሖ ኣብ ንእሽተይ፣ ኣብ ልበይን ኣብ ልብኻን ኣብ ንእሽተይ ይነብር። እንድሕር ሓጊዝኩምኒ ኣብዚ ከተውፅዎ፣ ነህምያ 9:6፣ "ንስኻ፣ እወ ንስኻ በይንኻ ኢኻ። እግዚኣብሔር ሰማይን ሰማያ ሰማያትን ኩሉ ሰራዊትን ምድሪ ኣብ ልዕሊኣ ዘሎ ኩሉ ባሕርን ኣብኡ ዘሎ ኩሉ ፈጢርካዮ። ነዚ ኩሉ ብህይወት ተንብሮ ኸኣ ንስኻ ኢኻ። ሰራዊት ሰማይ ድማ ይሰግዱልካ። ሰራዊት ሰማይ ድማ ይሰግዱልካ።" ክብሪ ዘይጎደሎ ከሎ፣ ብብዙሓት መላእኽቲ እንዳተኸብረ፣ እንዳተሰግደሉ፣ ስሙ እንዳተነግረሉ ከሎ፣ እግዚኣብሔር ኣብ ንእሽተይ ገዛ ሰብ ኣብ ዝሰርሖ ክነብር ፈትዩ። ኣብ ካልኣይ ዜና 6:18 ድሕር ኣውፂእኻለይ። ካልኣይ ዜና 6:18። ክሳብ ዘውፃ መዝሙር 139 ከምዚ ዝብል ቃል ኣሎ። ካብ መንፈስካ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ ንስኻ ኣብኡ ኢኻ። ካብ መንፈስካ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ። ኣብ ኩሉ ኣለኻ። ኣብ ኩሉ ኣለኻ። ቦታ ኣይውስነካን፣ ኩነታት ኣይውስነካን እዩ፣ ግዜ ኣይውስነካን እዩ። ንስኻ ኣብ ኩሉ ኣለኻ። ሰሎሞን ከዓ ከምዚ ኢልዎ ኣብ ካልኣይ ዜና 6:18፣ "እዚ ኣነ ዝሰርሓልካ ዘለኹ ቤትሲ ንዓኻስ እንታይ እዩ?" ይብሎ። ብምግራም፣ "እንታይ እዩ?" እግዚኣብሔር ዓብዪ እዩ። ኣብ ኩሉ ቦታ ይነብር። ሰማያ ሰማያት ናቱ እዩ። ምድሪ ናቱ እያ። ባሕሪ ዘሎ ኩሉ ናቱ እዩ። ግን መቕደስ ደልዩ፣ ቦታ ደልዩ። እግዚኣብሔር ነቶም ስቡር ልቦም ዝኾኑ ኸዓ ቀረባ ይብለና። ንሓደ ሰብ ከጥዒ፣ ንሓደ ሰብ ከቕንዕ፣ ንሓደ ሰብ ደው ከብል ከዓ ምስ ሓደ ሰብ ከዓ ደው ይብል። ኣብ ልቢ ሓደ ሰብ ከዓ ይሓድር። ባህሪ እግዚኣብሔር እዚ እዩ። ኣሜን። እነምልኾ ኣምላኽ እዚ እዩ። ውቃቢኡ ክንርኢ ዝመጻና ሰባት ኣምላኽና እዚ እዩ። ኢየሱስ ጎይታ እዩ። ኣብ ኢሳያስ 57 ከዓ ከምዚ ይብለና፣ "ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ።" ማንነቱ እዩ። ምስቲ ትሑትን ድቁስን፣ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። ምስቲ ሃምብል ሰብ፣ ብልቡ ንዓይ ዝደሊ ሰብ ከዓ ምስኡ ከዓ እነብር ኣለኹ። ማንነቱ ከም ዕብየቱ ኣይኮነን። ማለት ዓብ ክነሱ ኣብ ንእሽተይ ቦታ ንዓ እቶ ኢልካዮ ዝኣቱ እግዚኣብሔር ኣይኮነን። ግን ፈትዩ፣ ፈትዩ ክሓድር ፈትዩ። ምስ መን? ምስቲ ስቡር ቁጥቁጥ መንፈስ ዘለዎ ሰብ ክሓድር ፈትዩ። ክንደይ ዝገርም ኣምላኽ እዩ። ክብሪ ንስሙ ይኹን። ክንደይ ዝገርም ኣምላኽ እዩ። ሕጂ ንጻውዒትኩምን ነቲ ዝኾንኩሞ ነገርን ክትርእዩ እሞ ንኣምላኽ ናፍቖትኩም፣ ንኣምላኽ ሃረርታኹም፣ ንኣምላኽ ክብርኹም እንዳሃብኩም እትኸድሉ ዓቕምን ጸጋን ከተጥርዩ እዚ እዩ ትምኒተይ። እግዚኣብሔር ዝተመስገነ ይኹን። ብዝተወሰነ ቦታ ኩነታት እንዳነበረ ህልዋቱ ግን ኣይሓድግን እዩ። ኣሜን። ህልዋቱ ግን ኣይሓድግን እዩ። ህልውንኡ ንሰብ እንተዘይህልዎሲ ሰብ እንታይ ተስፋ ምሃለዎ ነይሩ ኣሕዋተይ? ኣሜን ዶ? በቃ ተስፋ ኣይምነበረናን። እግዚኣብሔር ዝተባረኸ ይኹን። ከመይ ዝበለ ኣምላኽ እዩ። ከመይ ዝበለ ኣምላኽ እዩ። ልብኹም ብምድናቕ ብናፍቆት ነቲ ቃል ተቐባበልዎ። እግዚኣብሔር ዝተመስገነ ይኹን። ብሕጉስ ልቢ እየ ነቲ ቃል ዘካፍል። እግዚኣብሔር ከዓ ኣብ ውሽጥና ዝገብሮ ነገር ኣሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ንደቂ እስራኤል ካብ ግብፂ ምስ ኣውፅኦም፣ ንደቂ እስራኤል ካብ ግብፂ ምስ ኣውፅኦም፣ ብሓያል ቅልጽሙ ምስ ኣውፅኦም፣ ኣብ ከረን ሲና እግዚኣብሔር ተገሊጹ። ኣብ ከረን ሲና በቃ እግዚኣብሔር ሲ ቃሉ ኣስሚዑ፣ ዘረብኡ ኣስሚዑ፣ ሕግግታቱ ሂብዎም ንደቂ እስራኤል። ኣብ ከረን ሲና እቲ ከረን ሲ ተኺኹ ይብለና ምሽ? እቲ ከረን ብደመና ብብዙሕ ነገራት ከም ዝተኸኸ ይነግረና። ህላውነት እግዚኣብሔር እዩ። ግን ንእግዚኣብሔር ከምዚ ኢሉ ተዛሪቡ። እቲ ዝገርም ከዓ እዚ እዩ። ኣብ ማእከልኩም ምእንቲ ክሓድርሲ መቕደስ ስርሑለይ። ኣብ ማእከልኩም ምእንቲ ክነብርሲ መቕደስ ስርሑለይ። መሕደሪ ደልዩ እግዚኣብሔር ኣብ ማእከሎም ክነብር፣ ኣብ መንጎቶም 12 ደቂ ያዕቆብ ኣብ ማእከሎም መታን ክነብርሲ ኣብኡ እግዚኣብሔር ናይ ቃል ኪዳን ታቦት ክስርሓሉ ደልዩ። በቲ ኣርባዕተ ጎኑ ብምዕራብ፣ ብምብራቕ፣ ብሰሜን፣ ብደቡብ ኣብ ማእከል ተቐመጥ እሞ ኩሎም እቶም ዓሌታት ደቂ እስራኤል ከዓ ናብቲ ታቦት ይጥምቱ፣ ናብ ኣምላኾም ይጥምቱ። ኣብቲ ታቦት ዓብ ክብሪ ነይሩ፣ ደመና ነይርዎ። እቲ ደመና ክትስእ ከሎ ንሳቶም ይትስኡ፣ እቲ ደመና ክዓርፍ ከሎ ከዓ ይዓርፉ። እቲ ደመና ናይ ክብሪ ህልውናኡ ዝገልጸሉ ማንነት እዩ ነይሩ። እንታይ ኢልዎም ግን ንዓቶም? እዚኣ ሓዙለይ፣ ኣብ ማእከልኩም መታን ክሓድርሲ እንታይ ስርሑለይ? መቕደስ ስርሑለይ። እግዚኣብሔር በቃ ደልዩ መቕደስ ስርሑለይ። ምስ ሰብ ክሓድርሲ ደልዩ፣ ኣባኻ ክሓድርሲ ደልዩ። ኢየሱስ ጎይታ እዩ። ንሰሎሞን ከመይ ዝበሰለ ቤተ መቕደስ ክሰርሓሉ ብዳዊት ኣቦኡ ገይሩ ብሉፕሪንት ሂብዎ፣ ኩሉ ነገራት ኣዳልዩሉ፣ በቃ ከምታ ምስሊ ኣብ ላዕሊ ዘላ ከምኣ ጌርካ ከዓኒ ስርሓያ ኢሉ እቲ ብሉፕሪንት ክህቦ ከሎ ንርኢ። ማለት እታ ቦታ እቲኣሲ ንስመይን ንኽብረይን ቀዲሰያ እየ እሞ ፈትየያ እየ ኢልዎ። ፈትየዮ እየ። ኣብዚ ክትስውእ ፈትየዮ እየ። ኣብኡ መጺኻ ከተምልኸኒ ፈትየዮ እየ። እግዚኣብሔር እኮ ንደቂ እስራኤል ካብ ግብፂ ዘውፅኦም ዋን ነገር እንታይ መሲልኩም? ንዕኡ ከምልኹ እዩ። ካልእ እኮ ኣይኮነን። ንዕኡ ከምልኹ እዩ። ንኻልእ ኣይጸውዖምን። ንስኻትኩም ቅዱስ ህዝቢ ኢኹም፣ ንዓይ ዝተሓረኹም ህዝቢ ኢኹም። ካብ ካልኦት ዓሌታት ዝፈልየኩም ንስኻትኩም ናይ እግዚኣብሔር ኢኹም። ኣሜን። ንስኻ ናይ እግዚኣብሔር ኢኻ። ንስኺ ናይ እግዚኣብሔር ኢኺ። ንስኻ ናይ እግዚኣብሔር ኢኻ። ንእግዚኣብሔር ዝተፈለኻ ኣቕሑ ኢኻ። ኢየሱስ ጎይታ እዩ። እሞ እግዚኣብሔር ምስ ሰብ ክነብር ደልዩ። ኣብ ዘዳግም 16:16 ከምዚ ዝብል ቃል ኣሎ። ኩሉ ሰብ ኣብ ዓመት ሰለስተ ግዜ ኣብ ቅድመይ ይረአ። ይመጽእ ኣለኹ ናብታ መልእኽተይ። ንደቂ እስራኤል እንታይ ኢልዎም? ኩሉ ሰብ ማለት ደቂ እስራኤል ኣብ ኢየሩሳሌም ጥራሕ ኣይኮኑን ዝነብሩ ነይሮም፣ ኣብ ኩሉ ቦታታት እዮም ዝነብሩ ነይሮም። ስለዚ እንታይ ገይሩሎም እግዚኣብሔር? በዓል ሰሪሑሎም። ኣሜን። ፌስታ ሰሪሑሎም። ክእከቡ፣ ህልውንኡ ክገልጸሎም፣ ማንነቱ ክገልጸሎም፣ ኣብቲ ማእከል ኣብ ማህሌት እስራኤል ዝነብር ገዛእ ርእሱ መታን ክገልጽ፣ በቃ ኣብ ዓመት ሰለስተ ግዜ በዓል ዳስ ዝበሃል ኣሎ፣ በዓል ቅጫ ዝበሃል ኣሎ። እዞም ሰለስተ በዓላት ኣብ እግዚኣብሔር እንዳመጹ ይቐርቡ። ኣብ እግዚኣብሔር እንዳመጹ ኣብኡ ይሕጎሱ። ኣብ እግዚኣብሔር እንዳመጹ በቃ ዘለዎም ነገር ኩሉ ይህቡ፣ መስዋእቶም ይህቡ። ንስኻ ኢኻ ኣምላኽና ይብሉ። እና ኣብ ዓመት ሰለስተ ግዜ ክመጹ እዚ ነገር እዚ ሓጊጉሎም። እግዚኣብሔር ዝተባረኸ ይኹን። ስለዚ እምበኣር እቲ ዋና ቁም ነገረይ ናይ ቦታ ነገር ከይመስለና፣ ቦታ ኣይኮነን፣ ናይቲ ህልውንኡ እዩ። ህልውና እግዚኣብሔር ኣዝዩ ኣገዳሲ እዩ። እዚ ጸሓፊ እዚ ክጽሕፍ እንከሎ ኣብዛ 12 ጥቕሲ ዘለዋ ቦታ ሽዱሽተ ግዜ፣ ሽዱሽተ ግዜ ስም ኣምላኽ ጸዊዑሉ። ሽዱሽተ ግዜ ኦ ጎይታ ሰራዊት ኢልዎ ኣሎ፣ እታ ናይ መጀመርያ። ንጉሰይን ኣምላኸይን ኢልዎ ኣሎ፣ እታ ካልኣይቲ። ኦ እግዚኣብሔር ኣምላኽና ኢልዎ ኣሎ። እግዚኣብሔር ኣምላኽ ኢልዎ ኣሎ። እግዚኣብሔር ጸጋን ክብርን ይህብ ኢልዎ ኣሎ። ሽዱሽተ ግዜ ኣብዛ 12 ቦታ ንሱ ስም እግዚኣብሔር ክሳብ ክንደይ ክቡር ምዃኑ ይጽሕፍ። ብዛዕባ እቲ ጽባቐ ናይቲ ቤተ መቕደስ፣ ናይቲ ካቴድራል ዘይኮነሲ፣ ህልውና እግዚኣብሔር ኣብ ዘለዎ ኣዝዩ ኣገዳሲ ምዃኑ እዩ ዝዛረብ። ማደሪያ እንዴት ያማረ ነው፣ ማደሪያ እንዴት ያማረ ነው፣ መንፈስ እንዴት ያማረ ነው፣ መንፈስ እንዴት ያማረ፣ ሰፈር እንዴት ያማረ ነው፣ ሰፈር እንዴት፣ መንፈስ እንዴት ያማረ ነው፣ መንፈስ እንዴት፣ ህልውና እንዴት፣ ህልውና እንዴት። ኣብኡ ጉባኤ ዝተቐመጠ ሰብ ኣይመስለንን። እዚ ወዲ ቆራሕ ኣብቲ ከተማ ዝቕመጥ ኣይነበረን። ውፅእ ኢሉ ኣብ ገለ ቦታ ዝተቐመጠ ይመስለኒ። ብኸምኡ ከዓ ክፅሕፎ ከሎ ኣብቲ ቦታ ኣይነበረን፣ ግን ይፅሕፍ። የማዕዱ፣ ኦ ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን። ኦ ጎይታ ሰራዊት፣ ማሕደራትካ ክንደይ ባህ ዘብላ እየን። ክንደይ ዝረአ ነገር እኮ ኣሎ፣ ክንደይ ዝጥመት ነገር ኣሎ፣ ክንደይ ዝሕሰብ ነገር እኮ ኣሎ። ግን ናብ ማሕደራት እዩ ኣዒንትና። ከምኡ ይኹን ኣሕዋተይ፣ ክንግስግስ ኢና። ኣዒንትና ከምኡ ይኹን። ኢየሱስ ጎይታ እዩ። እዚ ኣገልጋሊ እዩ። ናይቲ ቤት ኣገልጋሊ እዩ። ዝጠዓመ እዩ። ሽታ እግዚኣብሔር ዘለዎ እዩ። መስዋእቲ ዘቕረበ እዩ። እዞም ደቂ ቆራሕ ኣብቲ ቤተ መቕደስ ሓለውቲ ደገ እዮም ስርሖም። ሓለውቲ ደገ ክነሶም ነቲ ኣብ ውሽጢ ዝግበር ሓለውቲ ደገ እዮም። እቲ ቤተ መቕደስ ኣብ ዘሎ ንሳቶም ኣብ ከምዚ እዮም ዝሕልዉ። ክሕልዉ ከለዉ ነቶም ናብ ቤት እግዚኣብሔር ዝኣትዉ ዘለዉ ይርእይዎም። ኣብቲ ቦታ ዝኸውን ፌሳ፣ ኣብቲ ቅድሚኦም ዝኸውን እቲ ምሕራድ፣ እቲ ዝብላዕ፣ እቲ ዝስተ፣ እቶም ኩሎም መኳንንቲ ኣብኡ ዝመፁ፣ እቶም ኩሎም ኣሕዋት ኣብኡ ዝረኣዩ፣ ንንሕድሕዶም ዝረኣይሉ ቦታ ንሱ እዩ። ነዚ እንዳረኣዩ፣ "ኦ እግዚኣብሔር፣ ማሕደራትካ ክንደይ ባህ ዘብላ እየን። ማደሪያዎችህ እንደምን የተወደዱ ናቸው። ማደሪያዎችህ እንደምን የተወደዱ ናቸው። How lovely is your dwelling place, O Lord Almighty." ኢየሱስ ጎይታ እዩ። ክትድነቑ፣ ክትፈትውዎ፣ ከተፍቅርዎ፣ ንቤት እግዚኣብሔር ዘለኩም ነገር ክዓቢ እሞ ምስ እግዚኣብሔር ክትሰማምዑ፣ እዚ ካብ ሓይሊ ናብ ሓይሊ ዘኽይድ ዓቕሚ እዩ። ንሕይለሉ ሓደን ሓደን ኣብ ቤት እግዚኣብሔር እንታይ ኣሎ እንተተባሂሉ እግዚኣብሔር ኣሎ። ኣብ ቤት እግዚኣብሔር እንታይ ኣሎ ተባሂሉ ኣሕዋት ኣለዉ። ነንሕድሕድና ንረኣየሉ ቦታ እዩ። ቅዱስ ቦታ እኮ እዩ። ብሉጽ ቦታ እኮ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እምበኣር ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ነፍሰይን ስጋይን ንህያው ኣምላኽ ዕልል ይብላሉ። ነፍሰይ ንኣጸድ እግዚኣብሔር እንታይ ትገብሮ ኢልና? ኣጆኹም ባ ትናፍቖን ሃረር ትብሎን። ነፍሰይሲ ንኣጸድ እግዚኣብሔር ትፈትዎ፣ ትናፍቖ፣ ሃረር ከኣ ትብሎ፣ ሃረር ትብሎ። ነፍሰይ ንኣጸዱስ ትናፍቖን ሃረር ትብሎ። ምንፋቕ ትፈልጡ ዶ? ሃረር ምባልከ ትፈልጡ ዶ? ህርፋን ዘለዎ ዓይነት ሰብ እኮ እዩ። ህርፋን ኣለዎ። ኣብ ቤት እግዚኣብሔርሲ ህርፋን ኣለዎ። ኣሜን። ኣብ ኣጸድ እግዚኣብሔርሲ ይናፍቕ። ነፍሰይ ንኣጸድ እግዚኣብሔር ትናፍቕ። እልል ከኣ ይብላልካ። ነፍሰይ ከኣሲ፣ ነፍሰይን ስጋይንሲ እልል ይብላልካ። እቲ ናይ ሓድሽ ትርጉም እንታይ ይብል መሲልኩም? ብኹለንተናይ ዕልል ይብለልካ ይብል። ብኹለንተናይ እንታይ ይብለልካ? ዕልል ይብለልካ። መንፈሰይ፣ ስጋይ፣ ነፍሰይ ዝነብረሉ ቦታ እዩ እሞ በዚ ኩሉ ዕልል ይብለልካ። እቲ ናይ እንግሊዝኛ እንታይ ይብል? ፌንት ይገብር ይብል። ፌንት። ነፍስኻ ምጥፋእ ማለት እኮ እዩ። ገዛእ ርእስኻ ምርሳዕ ማለት እኮ እዩ። ኣሜን። ናብ ፍቕሩ ዶ የእትወና? ናብ ህልውንኡ ዶ የእትወና? ቤት እግዚኣብሔር ናይ ምፍቃር ዕድል እኮ ናተይን ናትኩምን እዩ ኣሕዋተይ። ኣብዚ ዘመን እዚ ዝጠፍአ እሞ ኣባና ክወሓስን ክቐውምን ዘለዎ ነገር እንተልዩ ፍቕሪ ቤት እግዚኣብሔር እዩ። ኢየሱስ ጎይታ እዩ። ምርጫና እዚ እዩ። ስለዚ እዚ እየ ክምህር ሎማዓንቲ። ኢየሱስ ጎይታ እዩ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ትፈልጡ ዲኹም ኣሕዋተይ? ቲቪ ኮፍ ኢልኩም ክትርእዩ ከለኹም፣ ቻናል ወሊዕኩም፣ ሰባት ነፍሶም ከፍስሱ ከለዉ፣ ብብኽያት ተሓጺቦም ንኣምላኾም ከምልኹ ከለዉ፣ ኣብ ቤት እግዚኣብሔር ንስኻ ብኸምኡ ከተምልኽ ከለኻ፣ ካብዚ ዝጥዕም፣ ካብዚ ዝሓይሽ፣ ካብዚ ዝበልጽ፣ ካብዚ ዝበለጸ ኣሎ ድዩ ኣሕዋተይ? ንገሩኒ እስኪ። ብዙሓት እኮ ቤት ኣሎ፣ ምሽ ሓቀይ? ብዙሕ ቤት እኮ ኣሎ። ቤተ መንግስቲ ኣሎ፣ እንዳ ገለ ኣሎ፣ እንዳ ቡና ቤት ኣሎ፣ እንዳ ገለ ኣሎ፣ እንዳ ገለ ኣሎ፣ ብዙሕ ቤት ኣሎ። ቤት እግዚኣብሔር ግን ኣዝዩ ዝናፈቕ፣ ሃረር ዝብል፣ ዝፍቶ እዩ። ምኽንያቱ ናይ ህይወት፣ ናይ በረኸት ስፍራ እዩ። ኣሜን ዶ? ናይ ህይወትን ናይ በረኸትን ስፍራ እዩ። ኣብኡ በረኸትን ህይወትን ኣዚዘ ኣለኹ ኢሉ። ኣበይ? ኣብቲ ህልውና እግዚኣብሔር ዘለዎ፣ ኣብቲ ሕብረት ዘለዎ እንታይ ኣለዎ ኢልና ኣሎ? በረኸትን ህይወትን ኣዚዘ ኣለኹ ኢልና ኣሎ። ክብሪ ንኣምላኽ ይኹን። ህልውንኡ ዝግለጸሉ ቦታ እዩ። ኣብ ቤትካ ዝነብሩ ብፁዓን እዮም። እንታይ ይገብሩኻ? ይውድሱኻ። እንታይ እንዳበሉ ይውድሱኻ? ነገሮም ኩሎም ንዓኻ ይህቡ፣ የፍስሱ፣ ልቦም የፍስሱ፣ ነፍሶም የፍስሱ፣ ፍቕሮም የፍስሱ፣ ናፍቖቶም የፍስሱ፣ ሃረርትኦም የፍስሱ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካብኣታቶም፣ ካባኻ ኮይኑለይ ተመስገን የሱሰይ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዊቶም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካብኣታቶም፣ ካባኻ ኮይኑለይ ተመስገን የሱሰይ። ኣነ እውን፣ ኣነ እውን ኮይነ ሓደ ካብኣታቶም፣ ካባኻ ኮይኑለይ ተመስገን የሱሰይ። ኣብ ቤትካ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዊቶም። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። ኣነ እውን፣ ኣነ እውን ኮይነ ሓደ፣ ሓደ፣ ሓደ ካብኣታቶም፣ ካባኻ እምበር እዩ፣ ካባኻ ኮይኑለይ ተመስገን የሱሰይ። ኣሜን። ካብ ሽሕሲ ሓንቲ መዓልቲ ኣብ ኣጸድካ ይበልጽ። ካብ ድኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገይ ምዃን ይሕሸኒ። ምስ የሱስ ምንባር ኣለዎ ዕጋበት። ምስ የሱስ ምንባር ኣለዎ ዕጋበት። ከምዚ ይብል እቲ ጸሓፋይ፣ ኢየሱስ ጎይታ እዩ። ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዊቶም ምስ በለ፣ ውርድ ኢሉ በቶም ኣብ ቤቱ ዝዝምሩ ጥራሕ ኣይኮነን ዝቐንእ። ኣድናቖቱ ንሱ ጥራሕ ኣይኮነን፣ ብኦም ጥራሕ ኣይኮነን ዝዓረፈ። እንታይ ይብል መሲልኩም? ዑፍ እኳ ቤት ረኸበት፣ ለዃኺቶ ጨዋዊት ንገዛእ ርእሳ ተንብረሉ ቤት ረኸበት ይብል። ክቐንእ ከሎሲ በየኖት ይቐንእ መሲልኩም? በተን ባሬቶ ኣብ ዓድና ኣብ ቤተ ክርስቲያን ዝቕመጣ ባሬቶ ምሽ ኣለዋ? በተን ኣዕዋፍ ብአን ይቐንእ። ንሳተንሲ እንታይ ይብለን መሲልኩም? ጸሓፋይ እኮ እዩ፣ ኣነ ኣይኮንኩን፣ ጸሓፋይ እዩ። ዑፍ እኳ ቤት ረኸበት፣ ለዃኺቶ እውን እትነብረሉ ስፍራ ረኸበት ይብለና። ኣለኹም ምሳይ? ዑፍ ቤት ረኸበት፣ ሕሰብዎ እንዶ ኣሕዋተይ፣ በየናይ ቋንቋ እየን ዝሰምዓ ንሳተን? በየናይ መዝሙር እየን ዝሰምዓ? በየናይ ቃል እየን ዝሰምዓ? ግን ህልውንኡ ብዘለዎ ምሕዋይ ኣሎ። ሃሌሉያ! ህልውንኡ ብዘለዎ ምሕዋይ ኣሎ። እተን ኣዕዋፍሲ ካብ ክብሩ ይካፈላ። ብአን ይቐንእ። ነዚ እኮ እዩ ጽሒፍዎ ኣሕዋተይ። ነዚ እኮ እዩ ጽሒፍዎ። ኣብ ቤትካ ዝነብሩ ብፁዓን እዮም። ብዛዕባኦም ሕቶ ይብለይን፣ ብዛዕባኻ ሕቶ ይብለይን። ግን ኣብኡ ዝነብር ከ ኣሎ። ከም በዓል ምንታይ? ኣዕዋፍ ኣለዋ። ንሳተን ብሩኻት እየን። ምኽንያቱ ሽታ ናቱ ይረኽባ፣ መኣዛ ናቱ ይረኽባ፣ ጽባቐ ናቱ ይረኽባ፣ ህልውንኡ ይረኽባ። ኢየሱስ ጎይታ እዩ። እሱ እኮ መለኮታዊ ኣምላኽ እኮ እዩ። ንኣድጊ ዘዛርብ፣ ንኣድጊ ዝእዝዝ፣ ከምኡ ዶ ኣይኮነን እዩ ኣብ መጽሓፍ ቅዱስና? እተን የዕዋፍ ከኣ ይሰምዓ፣ በረኸቱ ይካፈላ። ኦ ኣቱም ኣሕዋተይ፣ ክንደይ ዝገርም ኣምላኽ እዩ። እስኪ ተደነቑ። ማሕደራትካ ክንደይ ኣሎ ድዩ ሰብ ኣብዚ ገዛ? ማሕደራትካ ክንደይ እስኪ በሉለይ፣ እስኪ በሉለይ፣ ካብ ልብኹም ይውፃእ። እስኪ ካብ ልብኹም ይውፃእ። ማሕደራትካ ክንደይ ባህ ዘብላ እየን። ብዙሓት መንእሰያት ይርኢ። እግዚኣብሔር ኣብዚ ቦታ እቲ ይትከልኩም። ብዙሓት መንእሰያት ይርኢ። ኣብ ቤት እግዚኣብሔር ተተኸሉ፣ ከም ኣውሊዕ ተኽሊ ኩኑ። እዚ እኮ እዩ ናትና ጽባቐ። ኢየሱስ ጎይታ እዩ። ኣሜን። ኣብ ቤትካ ዝነብሩ ይውድሱኻ፣ የመስግኑኻ፣ ክብርኻ ይዛረቡ። ኢየሱስ ይኽበር፣ ኢየሱስ ይኽበር። የዕዋፍ ከዓ እዚ ዕድል ዝረኺበን ብአን ይቐንእ። ዳዊት ኣብ መዝሙር 27 ኩላትና ንፈልጦ ቃል፣ ንእግዚኣብሔር ሲ ሓንቲ ነገር ለሚነዮ ኢሉ ተዛሪቡ። ንእግዚኣብሔር ሓንቲ ነገር ለሚነዮ። እንታይ ለሚንካዮ? ብዙሕ ነገር እኮ ኣብ ህይወት ይልመን እዩ። ሓዳር ትብል፣ ቆልዑት ትብል፣ ገዛ ትብል፣ ገለ ትብል፣ ብዙሕ ሜኒ፣ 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 ሜኒ። እሱ እኮ ንጉስ እዩ። ክልምኖ ዝግባእ ብዙሕ። ንእግዚኣብሔር ሲ ሓንቲ ነገር ለሚነዮ። እንታይ ለሚንካዮ? ኣጆኹም ባ፣ እቶም ናይ ንግሆ ደኣ በልዎ ባ። እዚ እኮ ናተይ ናትካን ህይወት እኮ እዩ ዲፋይን ክግበር ዘለዎ። አ? እንታይ? ንእግዚኣብሔር ሲ ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ፣ መቕደሱ ሙሉእ ዕድመይ እንታይ ኢለ ኣለኹ? አ? እንታይ፣ እንታይ? ኣይሰማዕኩኻን። እንታይ ድልየትኪ? እንታይ ድልየትካ? ደልየ ኣለኹ እንደበለኒ። ኣብ ቤት እግዚኣብሔር ሙሉእ ዘመነይ ክነብር ደልየ ኣለኹ። እሻለሁ ይላል የአማርኛው። እሻለሁ፣ እሻለሁ። ከም ዘይሓዞ ይርድኦ እሞ እሻለሁ። ሓንቲ ነገር ንእግዚኣብሔር ለሚነዮ፣ ብዙሕ ኣይኮነን። ኣይተወስኹላ። ሓንቲ ነገር ንእግዚኣብሔር ለሚነዮ፣ ውቃበኻ ንምርኣይ፣ መቕደስካ ንምምርማር፣ ሙሉእ ዕድመይ ኣብ ቅድሚኻ ክነብር ደልየ ኣለኹ፣ ደልየ ኣለኹ። ናፍቖትና ዘይኹን፣ ሃረርታና ዘይኹን፣ ናይ ልብና ትርታ ዘይኹን፣ ልብና ትጭንቅዖ ነገር ዘይኹን፣ ካልእ ኣይወሰኮ፣ ኣይንሓንክስ፣ ብኽልተ እጋርና ደው ንበል። ንዓኻ እደሊ ኣለኹ። ውቃበ እግዚኣብሔር ንምርኣይ። ውቃበ እግዚኣብሔር ዝብል ቃላት ዲፋይን ግበሩ ኣሕዋተይ። ለውሃቱን ፍቕሩን ንምርኣይ። ውይ፣ ለውሃቱን ፍቕሩን ንምርኣይ፣ ቸርነቱንና ፍቅሩን ለማየት ሁሌ እጓጓለሁ ይላል፣ ሁሌ እሻለሁ ይላል፣ ሁሌ እፈልጋለሁ ይላል። ደስ ኣይብልን? ናፍቖትካን ሃረርታኻን ጸሓፍ እንተትበሃል፣ በየናይ መለክዒ ትጽሕፎ? ከም ደቂ ቆሬሕ? ኢየሱስ ጎይታ እዩ። ልቢ እዚ ህዝቢ እዚ ይመለስ። ልቢ እዚ ወለዶ እዚ ይመለስ። ኣዒንትና ናብ ቤት እግዚኣብሔር ይኹና። ኣዒንትና ናብ ቤት እግዚኣብሔር ይኹና። ክብርና ቤት እግዚኣብሔር እዩ። ኣብ ቤት እግዚኣብሔር፣ ሃሌሉያ፣ ክብሪ ኣሎ። ናይ ክብሪ ስፍራ እዚ እዩ። ሓወይ፣ ካብ ክልተ እጋር ምሕንካስ ደው ክንብል ይግባኣና። መቕደሱ ንምምርማር ኣብ ቤት እግዚኣብሔር ምንባር። ኣሜን። ኣብ ካልኣይ ሳሙኤል ምዕራፍ 15 ቁጽሪ 25 ከምዚ ዝብል ቃል ኣሎ። እንታይ ኢለኩም? ኣብ ካልኣይ ሳሙኤል ምዕራፍ 15 ቁጽሪ 25። እቲ ታሪኽ ክነግረኩም፣ እግዚኣብሔር ዝተባረኸ ይኹን። ዳዊት ዕልዋ መንግስቲ ተገይሩሉ ብወዱ። ወዱ ኣኻኺቡ ሰባት ዕልዋ መንግስቲ ገይሩሉ ንዳዊት። ወዱ ኣቤሰሎም ይበሃል። መልክዐኛ እዩ። ኣብቲ ኣፍ ደገ ኮይኑ ንብዙሓት ሰባት ይጠዋውዮም ነይሩ። ልቡ ናብኣቶም የሸፍቶ ነይሩ። ኣሸፊትዎ ከዓኒ ንዳዊት ካብ ዙፋኑ፣ ካብ ቤተ መንግስቱ ክወፅእ ገይርዎ። ዳዊት፣ ትፈልጡ ዲኹም፣ ዘለዎ ነገር ሒዙ ኩሉ ካብታ ከተማ ንደገ ናብ ምድረ በዳ ከም ዝወፀ ይነግረና። ናብ ምድረ በዳ ክወፅእ ከሎ ጥራሕ እግሩ እዩ ክወፅእ ከሎ። ሃንደበት እዩ፣ ጥራሕ እግሩ እዩ፣ ይሃድም እዩ ዘሎ። ንጉስ እስራኤል እዩ፣ ብእግዚኣብሔር ዝተመርፀ እዩ፣ ዝተቐብአ እዩ። እዚ ሰብ እዚ ዕልዋ መንግስቲ ተገይሩሉ ይወጽእ ኣሎ፣ ይሃድም ኣሎ። ምስቶም ናቱ ዝኾኑ ዝተወሰኑ ወታደራቱ ሒዙ ይሃድም ኣሎ። እንዳሃደመ ከሎ በቃ እቶም ናቱ ቀረባ ቀረባ ዝኾንዎ ይመጽዎ ነይሮም። ሕጂ ኣብዚኣ ንሪኣ ነገር፣ ታቦት እግዚኣብሔር ተሸኪሞም ካህን ሳዶቅ ምስቶም ኩሎም ምስኡ ዘለዉ ኣገልገልቲ ለዋውያን ነቲ ታቦት እግዚኣብሔር ተሸኪምዎ ደድሕሪ ዳዊት ክመጽእ ደልዩ። ደድሕሪ ዳዊት ሒዝዎ እንዳመጸ ከሎ ዳዊት ነቲ ታቦት እግዚኣብሔር ይሪኦ እሞ ናብ ሳዶቅ ከምዚ ገይሩ ይጥምት፣ ይምልከት። እንታይ ይብሎ ንሳዶቅ? 25:15። እግዚኣብሔር ዝተባረኸ ይኹን። ኣሕዋተይ፣ ንጉስ ከኣ ንጻዶቅ ንታቦት ኣምላኽ ናብ ከተማ ምለሶ፣ ኣብ ቅድሚ እግዚኣብሔር ሞጎስ እንተ ደኣ ረኺበስ ክመልሰኒ እዩ፣ ንዕኡን ንማሕደሩን ድማ ከርእየኒ እዩ። ኣለኹም ምሳይ? ኣለኹም ምሳይ? እዚ ሰብ እዚ ኣብ ሞትን ኣብ ህይወትን ኣብታ ናይ መጨረሻ ግዜ እዩ። ታቦት እግዚኣብሔር ከዓ ደድሕሪኡ፣ እቲ ማሕደር እግዚኣብሔር ደድሕሪኡ ይኸይድ ኣሎ። ክሳብ ክንደይ ክብሪ ንታቦት እግዚኣብሔር ከም ዘለዎ ተረድኡ። ታቦት እግዚኣብሔር ምሳይ ኮለል ኣይብልን እዩ ኣብ በረኻ። ታቦት እግዚኣብሔር ምሳይ ኣይከይድን እዩ። ታቦት እግዚኣብሔር ምስ ህዝቡ እዩ ክኸውን ዘለዎ ኢሉ ዳዊት ንገዛእ ርእሱ ኣውፅእ የብላ እሞ፣ ኣታ ሳዶቅ ሓወይ፣ እግዚኣብሔር ሞጎስ እንተ ደኣ ረኺበስ ክመልሰኒ እዩ። እግዚኣብሔር ሞጎስ እንድሕር ደኣ ሂቡኒሲ ክምለስ እየ። ንዕውን የለናን ኣሕዋተይ። ንዕውን ኣብዚ እኮ ተጻሒፉልና ኣሎ። ንዕውን ንማሕደሩን ድማ ከርእየኒ እዩ። እዋ፣ እዚ እኮ ዙፋን ዝተወስዶ፣ ቤተ መንግስቱ ዝተወስዶ ሰብ እኮ እዩ። እዚ ሰብ እዚ እንታይ ይብል ኣሎ መሲልኩም? ሞጎስ እንድሕር ደኣ ሂብኒ፣ እግዚኣብሔር ተመለስ እንድሕር ደኣ ኢሉኒ፣ እንድሕር ደኣ ኣፍቂሩኒ፣ ክመልሰኒ እዩ። ተመሊሰ ኸ ናበይ እየ ዝምለስ? ኣጆኹም ኣሕዋተይ፣ እስኪ ዝበልዎ፣ ንዕውን ንማሕደሩን። ኣይተረዳእንን። ንዕውን ንማሕደሩን ሲ ከርእየኒ እዩ። ሞጎስ እንድሕር ደኣ ረኺበ፣ እዚ ዕድል ናተይ እዩ ኢልዎም። ኢየሱስ ጎይታ እዩ። ኢየሱስ ጎይታ እዩ። ሕነ ክፈዲ እየ በለን፣ ጸላእተይ ክህበኒ ሃበኒ በለን፣ ናብ ዙፋነይ ምለሰኒ በለን። ኣይመለን። ሕቶታቱ እኮ ግርም እዩ ዝብለካ። እቲ ዘለዎ ኮንቪክሽን መትከሉ ንጹር ንጹር እዩ። ንጹር ንጹር። መዝሙር 27 ርኢናዮ ምሽ? ንእግዚኣብሔር እንታይ ኢሉ? ሓንቲ ነገር ለሚነዮ። ኣብዚ ኸ እንታይ ይብለና ኣሎ መሲልኩም? ንዕኡን ንማሕደሩን ከርእየኒ። ድሕር ደኣ ፈትዩንስ ንዕኡን ንማሕደሩን ከርእየኒ። ከምኡ ዶ ይኹነልና? ከምኡ ዶ ይኹነልና ኣሕዋተይ? ከምኡ ዶ ይኹነልና? ንዕኡ ምርኣይ ዶ ይኹነልና? ኣዒንትና ይከፈታ ዶ? በዚ ጸጋ እዚ ንመላእ ዶ? ኢየሱስ ጎይታ እዩ። ኦ ዳዊት ዝገርም እዩ። ንኣምላኽ ዘለዎ ፍቕሪ፣ ንታቦት እግዚኣብሔር ዘለዎ ነገር ኣዝዩ ዝገርም እዩ። ናብራና፣ እዚ ናይ ሓድሽ ኪዳን ናብራ ምስ ናይ በዓል ዳዊት ዝመሳሰል እዩ። እንታይ ይብለና መሲልኩም? ኣብ ቀዳማይ ቆሮንቶስ ምዕራፍ 1 ቁጥሪ 6፣ ምዕራፍ 6 እንታይ ይብለና? ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ንኣምላኽ ብስጋኹም ኣኽብርዎ። ንኣምላኽ ብስጋኹም ኣኽብርዎ። እንታይ ኢኹም እዩ ዝብለና? ማሕደር መንፈስ ቅዱስ ኢኹም እሞ ብስጋኹም ንእግዚኣብሔር ኣኽብርዎ። እዚ ብግሊ ዝኸውን ናይ ሓድሽ ኪዳን ህይወት እዩ። ኣብ ኤፌሶን 2:21 ከዓ እንታይ ይብለና? ኣብኡ ብዘሎ ህንጻ ብጎይታ ቅድስቲ ቤት መቕደስ ምእንቲ ክንከውን እናተኣሳሰረ ይዓቢ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም። እግዚኣብሔር ኣብ ሕብረት ከዓ ይሃንጽ እዩ። ኣብ ሕብረት ከዓ ህልውኑ። ብግልኻ ማሕደር መንፈስ ቅዱስ ኢኻ። ከምዚ ኢልና ክንእከብ ከለና ከዓ ህልውንኡ ዝገልጸሉ ማእከል እዩ። ኣሜን። ህልውንኡ ዝገልጸሉ ማእከል እዩ። እግዚኣብሔር ዝሓረዮ ቦታ እዩ። ናይ እግዚኣብሔር ምርጫ እዩ። ናይ ሰብ ምርጫ ኣይኮነን። ንሕና ኣይኮንናን ኣብዚ ንበር ኢልናዮ። ንሱ እዩ መሪጹ ዝነብር። ስለዚ ክንፈልጦን ክንርድኦን ይግባእ። ኣይትፈልጡን ዶ ኢልና ኣሎ እኮ። ሓቀይ ምሽ? ማሕደር መንፈስ ቅዱስ ምዃንኩምሲ ኣይትፈልጡን ዶ? ስለዚ እንታይ ግበሩ? ብስጋኹም ንኣምላኽ ኣኽብርዎ። ስለዚ ብግሊ ኣብቲ ኸ እንታይ ኢልና መሲልኩም? ተሃነጹ፣ ነንሕድሕድኩም ተሃነጹ፣ ተሃናነጹ። እንታይ ንምዃን? ቤት ንምዃን። ቤት ዝብሎ ዘሎ ኤናይ መሲልኩም? ንኣምላኽ ዝፈርህ ህዝቢ፣ ንኣምላኽ ዘኽብር ህዝቢ፣ ኣምላኽ ዝፈልጦ ህዝቢ ንሕና ኢና። ውሉዱ፣ እንደገና ዳግም ዝተወለድና ንሕና ኢና። ስለዚ ንዓና እዩ እዚ ዝብለና ዘሎ። እግዚኣብሔር ዝተባረኸ ይኹን። ብሕብረት ክልተ ወይ ሰለስተ ብስመይ ምስ ተእከቡ ኣነ ኣብኡ ኣለኹ ኢሉ። ቃሉ እኮ እዩ። እዚ ዘይሰዓር ቃሉ እዩ። ክልተ ወይ ሰለስተ ብስመይ ምስ ተእከቡ ኣነ ኣብኡ ኣለኹ። ስለዚ ቤተ መቕደስ ስርሑለይ ኢሉ ሰሪሑ። እግዚኣብሔር ግን ሰብ ኣብ ዝሰርሖ መቕደስ ክሰርሕ ክነብር ኣይፈትወን። እንታይ ደኣ ሰብ ባዕሉ ብዝኸፈተሉ ልቢ ኣብኡ ክነብር እግዚኣብሔር ፈትዩ። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ስለዚ ከመይ ጌርና ንንበር? ኣኼባና ብምኽባር ንንበር። ኣሜን። ኢየሱስ ጎይታ እዩ። ኣንተ ኢለኩም ነይረ ምሽ? ኣብ ቤት እግዚኣብሔር እንታይ ትርኢ? እንታይ ትርኢ? እቲ ናይ መጀመርያ ንእግዚኣብሔር ደሊና ንመጽእ ምሽ? እቲ ካልኣይ ከ ንመን ደሊና ንመጽእ መሲልኩም? ንሓውና፣ ነቲ መኻይድትና፣ ነቲ መጓዓዝትና፣ ነቲ ምሳና ኮይኑ ዝምክት፣ ነቲ መጻሊትና፣ ነቲ ቃል ዘስምዓና፣ ምስኡ ኮይና ኢየሱስ ጎይታ እዩ። ነንሕድሕድና ከዓ ነስተብህል። እዚ ናይ ሓድሽ ኪዳን እንታይ እዩ? ናብራ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሓይሎም ብኣኻ ዝኾነ ብልቦም ንመንገድኻ ዝሓስቡ ሰባት ብፁዓን እዮም። እንታይ ይብል እቲ ናይ ሓድሽ ትርጉም? ሓይሎም ብኣኻ ዝኾነ ብልቦም ንእምባ ጽዮን ክነግዱ ሃረር ዝብሉ ሰባት ኣየ ክንደይ ተዓዊቶም። ኣየ ክንደይ ተዓዊቶም። እንታይ ዝብሉ? ሓይሎም ብኣኻ ዝኾኑ ብልቦም ከዓ ንመገድኻ ዝሓስቡ ዘቋምቱ፣ ንሳቶም ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቆሙ። እዞም ብልቦም ንእምባ ጽዮን ክነግዱ ሃረር ዝብሉ ነቲ ብኽያት ናብ ሓጎስ ይቕይርዎ። ብለሰ ብኽያት ክሓልፉ ከለዉ ኢልና፣ ብለሰ ብኽያት ክሓልፉ ከለዉ ቻለንጅ፣ ናብ ቤት እግዚኣብሔር ክኸዱ ከለዉ ሲ ካብ ብዙሕ ኣውራጃታት ካብ ብዙሕ ከተማታት እዮም ናብታ ቅድስት ዝኸዱ። ክኸዱ ከለዉ ግን ኣብቲ መገዲ ጸልማት ክኸውን ይኽእል፣ ኣራዊት ኣሎ ክኸውን ይኽእል፣ ቁርን ፀሓይን ኣሎ ክኸውን ይኽእል፣ ጥሜት ክህሉ ይኽእል። ብዙሕ ነገራት እዩ ቻለንጅስ ዘሎ ኣብቲ መገዲ፣ ብዙሕ ነገራት እዩ ቻለንጅስ ዘሎ። ነዚ ኩሉ በዲሆም ይኸዱ እሞ ኣብ ቅድሚ ኣምላኽ ይቆሙ ይብለና። እቲ መገዶም ከዓ ለሰ ብኽያት ዝነበረስ ናብ ምንታይ ይቕይርዎ ኢልና? ናብ ዓይኒ ማያት። በረኸት ይኸውን። ኢየሱስ ጎይታ እዩ። በረኸት ይኸውን ይብለና። ኣብ ቤት እግዚኣብሔር ደኺምና መጺና ብዙሕ ግዜ ተጸናናንዓሉ ግዜ ንዘክር። ሓቀይ ደ? ብብዙሕ ነገር ጉሂና መጺና ኣብ ቤት እግዚኣብሔር ምስ መጻና ግን ልብና ናብ ናይ ቀደም ቦትኡ ዝተመለሰሉ እዋናት ኣዝዩ ብዙሕ እዩ። ቤት እግዚኣብሔር ካብ እንፈትወሉ ካብ እናፍቐሉ ዋና ነገር እንታይ እዩ? ናይ ህይወት ስፍራ ስለ ዝኾነ፣ ቃሉ ስለ ዘለዎ። ኣብኡ እንታይ ኣሎ? ምትንሳእ ኣሎ። ኣብኡ እንታይ ኣሎ? ምብርባር ኣሎ። ኣብኡ እንታይ ኣሎ? ሓይሊ ኣሎ። ኢየሱስ ጎይታ እዩ። ቃል እግዚኣብሔር ፍጹም እዩ። ንነፍስኻ እንታይ ይገብራ ኢሉ? ይመልሳ። ቃል እግዚኣብሔር ፍጹም እዩ። ንነፍስኻ እንታይ ይገብራ? ይመልሳ። ክንደይ ኮብለል ዝበልናሉ፣ ልብና ዝሸፈተሉ እዋን፣ ናብ ደገ ዝወፃናሉ እዋን እግዚኣብሔር ይመልሰና። እዞም ሰባት እዚኣቶም ከመይ ገይሮም እዮም ሓይሎም ዓቂቦም ናብ ጽዮን ዝኸዱ እንድሕር ደኣ ኢልና፣ ኣብ ጽዮን ዝረኽብዎ ተስፋታት እንዳዘከሩ እዮም ዝኸዱ። እንታይ ይብሉ? በቃ ኣብ ቅድሚ ገጹ ናይ ሓጎስ ጽጋብ ኣሎ እንዳበሉ መገዶም ወክ ይገብሩ። ክኸዱ ከለዉ ሲ ናብቲ መገዲ ክኸዱ ከለዉ እቲ መገዲ ቻለንጅ ኣለዎ፣ እቲ መገዲ ጽቡቕ ኣይኮነን። እቲ መገዲ ላይፍ የብሉን። እቲ መገዲ ብዙሕ መከራታት እዩ ዘለዎ። በዚ ኩሉ መከራታት ግን እንታይ ይገብሩ እዩ ዝብለና ዘሎ? ኣዒንቶም ናብቲ መቕደስ፣ ናብ ህልውና እግዚኣብሔር፣ ናብኡ ይጥምቱ። እንታይ ኣሎ? ኣብ ቅድሚ ገጹ ናይ ሓጎስ ጽጋብ ኣሎ። ኣብ የማኑ ኸዓ ናይ ዘለኣለም ብፅዕና ኣሎ። እዚ እንዳዘከሩ፣ እዚ እንዳሓሰቡ መገዶም ይኸዱ። ካብ ሓይሊ ናብ ሓይሊ ዝኸዱሉ ምኽንያት ኣብ ልቦም ዝተቐመጠ ነገር፣ ቅመም ዝኾኖም ነገር፣ ሓይሊ ዝኾኖም ነገር፣ ናፍቖት ዝኾኖም ነገር፣ ሃረር ዝብልዎም ነገር እንተ ደኣ ኣልዩ፣ ኣብ ቤት እግዚኣብሔር ይቕሬታ ኣሎ። ኣብ ቤት እግዚኣብሔር ምሕረት ኣሎ። ኣብ ቤት እግዚኣብሔር ለውሃት ኣሎ። ኣብ ቤት እግዚኣብሔር ገጽ ትቕቡእ ምርኣይ ኣሎ። እቲ ዝዓበየ ነገር ኣብ ቤት እግዚኣብሔር ኣሎ እሞ እንዳበሉ እንዳጠመቱ ይኸዱ። ኣብ ቤት እግዚኣብሔር ንኺድ ምስ በሉኒ ሓጎስኩ ኣሎ። ኣብ ቤት እግዚኣብሔር ንኺድ ምስ በሉኒ ሓጎስኩ። ሓጎስና ዝፍጸመሉ ስፍራ ኣብ ቤት እግዚኣብሔር እዩ። ልብና ዝጸናንዓሉ ስፍራ ኣብ ቤት እግዚኣብሔር እዩ። ንኺድ ምስ በሉንስ እንታይ ገበርኩ ይብለና? ተሓጎስኩ። ክንከይድ፣ ክንበረታታዕ፣ ክንነቓቓሕ እኮ ይግባኣና እዩ። ምኽንያቱ ማሕደራትካ ክንደይ ባህ ዘብላ እየን። ክንመጽእ ከለና ካብ ገዛና በዚ ክቡር ዝኾነ መንፈስ እዚ ተነቓቒሕና ክንመጽእ ይግባኣና። እንታይ እንዳበልና? ኣብ ቤትካ ናይ ዘለኣለም ብፅዕና ኣሎ እሞ ኣመስግነካ ኣለኹ። ኣብ ቤትካ ገጽካ ኣሎ እሞ ኣመስግነካ ኣለኹ። ሓጎስኩም ይወስኽ ኣሕዋተይ። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። ድሪምኩም፣ ሃረርታኹም፣ ናፍቖትኩም እንታይ እዩ? እንታይ እዩ ኣሕዋተይ? እንታይ እዩ? ናተይ ክነግረኩም። እንታይ እዩ? ወዲ 70 ዓመት፣ ወዲ 75 ዓመት ምስ ኮንካ፣ ምስ ወሰኽካ ዕድመ፣ ኣብ ቤት እግዚኣብሔር ተጣቕዓሉ ዘመን ኣብ ዝጠፍኣሉ፣ ትዝምረሉ ግዜ ኣብ ዝጠፍኣሉ፣ ሓይልኻ ደው ትብለሉ ዓቕሚ ኣብ ዝሰኣንካሉ፣ ኣብ ቤት እግዚኣብሔር እንታይ ትመርጽ? እንታይ ትመርጽ ሓፍተይ? መቖምያ ሒዝካ ዶ ኣብ ቤት እግዚኣብሔር ሎሚ እውን ኣብ ቤትካ ትብል? ከምኡ ዶ ይኹነልና? ሃረርታ ልብና ይመለስ ዶ? ኣጉባዝ ኢና ዘለና፣ ኩላትና ኣብዚ ዘለና። ኣሜን። ኢየሱስ ጎይታ እዩ። በዚ ሃረርታ እዚ ልብኹም ክምላእ እዩ ድሌተይ። በዚ ጸጋ እዚ ልብኹም ክምላእ እዩ ድሌተይ። ካብ ምሕንካስ ወፂና ብምሉእ ኣነ ንቤትካ ኣፍቅሮ፣ ንማሕደራትካ ኣፍቅሮ። እስኪ ይዕልሉ፣ ፍቕርኹም እስኪ ግለጹ። ማለትና ድዩ ኣሕዋተይ? ማለትኩም ንጎ እነግሮም ነይረ። ትፈርሑ ዶ ካብ ቤት እግዚኣብሔር ከይትወፁ? ትወፁ ዶ? ትፈርሑ ዶ? ኣነ ገለ ነገር ከየውፃኒ እፈርሕ። ገለ ነገር ከየውፃኒ ካብ ቤቱ እፈርሕ። ዳዊት ኣብ ምዕራፍ 27 ኣብ ዳሱ ክሓብኣኒ እዩ፣ ክኽውለኒ እዩ፣ ንእግዚኣብሔር ሓንቲ ነገር ለሚነዮ እንዳበለ ክዛረብ ከሎ ክንሰምዖ ከለና፣ እቲ ድሌቱን እቲ ምርጭኡን ኣብ ቤት እግዚኣብሔር ምዃኑ እዩ ዝነግረና ዘሎ። ንሕና ኸዓ ከነስምረሉ ዘለና ህይወት እንድሕር ደኣ ኣልዩ ንሱ ይኹን። ኢየሱስ ጎይታ እዩ። ናብ ቤት እግዚኣብሔር ክንመጽእ ከለና ዘድክም ነገር የለን ማለት ኣይኮነን። ብዙሕ ነገር ኣሎ ዘድክም፣ ብዙሕ ነገር ኣሎ ዘድክም። ብዙሕ ናብዚ ክትመጽእ ከለኻ ከማን ሓይልኻ ዝፈታተነካ ብዙሕ እዩ። ሓቀይ ምሽ? ብዙሕ እዩ። ግን ልብና ክኸውን ዘለዎ፣ ክስራዕ ዘለዎ ግን ሓደን ሓደን እዩ። ነቲ ቻለንጅ ሓሊፍና፣ ነቲ ቻለንጅ መኪትና፣ በቃ ኣዒንትና ናብ እግዚኣብሔር ጌርና ናብ ቤት እግዚኣብሔር ንምጻእ። ኣብኡ ምጥዓይ ኣሎ፣ ኣብኡ ምምላስ ኣሎ፣ ኣብኡ ምሕዋይ ኣሎ። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ቤት እግዚኣብሔር እንመጾ ሰዓታት፣ እነጥፍኦ ሰዓታት ንጽብጽብ። ኣብ ካልእ ቦታ ዝባኽን ግዜ ግን ኣይንቖጽሮን። ኣብ ቤት ኣቦይ ምዃን ይግብኣኒ እዩ ዝብል ቃል ኣብ ልብና ክሓድር ይግብኦ እዩ። ጳውሎስ ከምዚ ኢሉ ኣሎ፣ "ትሕት ምባል እፈልጥ፣ ሕልፍን ትርፍን ይፈልጥ፣ ጽጋብን ጥሜትን ምስ ትርፉ ምህላውን ስእነትን ኣብ ኩሉ ብኹሉ ልሙድ እየ። በቲ ሓይሊ ዝበኒ ንኹሉ ይኽእሎ እዩ። በቲ ሓይሊ ዝበኒ ንኹሉ ይኽእሎ እየ። ትሕት ምባል እፈልጥ፣ ሕልፍን ትርፍን ይፈልጥ፣ ጽጋብን ጥሜትን ይፈልጥ፣ ምህላውን ስእነትን ይፈልጥ፣ ኣብ ኩሉ ልማድ እየ፣ ልሙድ እየ። በቲ ሓይሊ ዝበኒ ግን ንኹሉ ይኽእሎ እየ። በቲ ሓይሊ ዝበኒ ግን ንኹሉ ይኽእሎ እየ።" ቻለንጅስ እንዳሰዓርካ፣ ኩነታት ኩሉ ግዜ ምቹእ ኣይክኾኑን እዮም። እንዳጸበበ እንዳበለ እዩ ክኸይድ። ግን ክንገብሮ ዝግብኣና ነገር ምርጫና እንዳሓየለ፣ ኣብኡ ዘለና ነገር እንዳወሰኸ ክኸይድ እዩ ዝግብኦ። ናብኡ ዝጥምቱ ገጾም የንጸባርቑ። ናብኡ ዝጥምቱ ገጾም የንጸባርቑ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እንዳወዳእኹ እየ። እታ ሳልሰይቲ፣ ኣባኻ ዝውከል ሰብ ብፁዕ እዩ። ኣባኻ ዝውከል ሰብ ብፁዕ እዩ። ኢየሱስ ጎይታ እዩ። ማለት ሓደ ክርስትያን ሓይሉ እንዳወሰኸ ክኸይድ ዘኽእሎ ነጥቢ እንታይ እዩ እንድሕር ደኣ ኢልኩምኒ፣ ኣብ ኣምላኽ ምውካል እዩ። ሓይልኹም ኣብ ምውካልኩም እዩ ኢሉና ኣሎ ቃል እግዚኣብሔር። ሓይልና ኣብ ምውካልና እዩ። ብዝተወከልናዮ መጠን እዩ ሓይልና እንዳዓበየ ዝኸይድ። ብዝተወከልናዮ መጠን እዩ እቲ ኣብ እግዚኣብሔር ዘለና ነገር እንዳወሰኸ ዝኸይድ። ወእግዚኣብሔር ኣምላኽ ሰራዊት ጸሎተይ፣ ወኣምላኽ ያዕቆብ ጽን በል። ኣታ ዋልታና ዝኾንካ ኣምላኽ ረአ፣ ገጽ ቅቡእካ ጠምት። ካብ ሽሕሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ፣ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ። እግዚኣብሔር ኣምላኽሲ ጸሓይን ዋልታን እዩ እሞ፣ እግዚኣብሔር ጸጋን ክብርን ይህብ። ነቶም ብቕንዕና ዝመላለሱ ሰናይ ዘበለ ኣይከልኦምን። ወጎይታ ሰራዊት፣ ኣባኻ ዝውከል ሰብ ብፁዕ እዩ። ኣባኻ ዝውከል ሰብ ኣየ ክንደይ ተዓዊቱ ኢልዎ እቲ ሓድሽ ትርጉም። ስለዚ ኣብ እግዚኣብሔር ዝውከል ከምታ ቆጽላ ዘይረግፍ ኩሉ ግዜ ኸኣ ፍረ ትህብ ኦም እዩ ኢልና ኣሎ። ኣብ እግዚኣብሔር ምውካል ኣዝዩ ወሳኒ ነገር እዩ። ክሪኦ ከሎ እንታይ እዩ ዝብሎ ዘሎ እዚ ወዲ ቆራሕ? ኣብ ቤትካ ዝነብሩ ብፁዓን እዮም። ሓይሎም ብኣኻ ዝኾነ፣ ብመገዶም ከኣ ናብ ጽዮን ገጾም ዝጥምቱ፣ ንሳቶም ከኣ ብፁዓን እዮም። ኣባኻ ዝውከሉ ብፁዓን እዮም። ኣባኻ ዝውከሉ ብፁዓን እዮም። ሓይሎም ብኣኻ ዝኾነ ብፁዓን እዮም። ብመገዶም ንዓኻ ዝሓስቡ ሰባት ብፁዓን እዮም። ኣባኻ ዝውከሉ ሰባት ከ ብፁዓን እዮም። ከመይ? ትውክልቶም ከመይ እዩ? ብዘይ ምውልዋል። ካብ ሽሕሲ፣ ካብ ሽሕ መዓልቲ ኣብ ካልእ ሓንቲ መዓልቲ ኣብ ቤት እግዚኣብሔር ይሕሸኒ። ዲፋይን ንግበሮ። ካብ ሽሕ መዓልቲ 3 ዓመታት ማለት እኮ እዩ። ካብ 3 ዓመታት ሓንቲ መዓልቲ ለይቲ ዘይብላ ምንባር ይሓይሽ። ምንባር ይሓይሽ። ኣዝዩ ዝገርም ኣጸሓሕፋ እኮ እዩ። ኣሕዋተየ፣ ክንድነቕን ክንምሰጥን ጥራሕ ዘይኮነስ፣ ልብና እውን ኣብዚ ነገር እዚ ክቋጸር ይግብኦ። ልብናስ በዚ ነገር እዚ ካብ ሽሕ መዓልቲ ኣብ ቤት ረሲኣንሲ ሓንቲ መዓልቲ ኣብ ቤት ኣምላኸይ ይሕሸኒ። ይሕሸኒ። ይሕሸና። ኣነጻጺርዎ። ካብ ኣብ ድንኳን ረሲኣን ምንባርሲ ሓላው ደገ ምዃን ይሕሸኒ። ካብ ኣብ ድንኳን ረሲኣን፣ ድንኳን እዩ፣ ድንኳን እዩ። ፌስታ ኣለዎ ማለት እኮ እዩ። ድንኳን ተተኺሉ ኣሎ። ኣብቲ ድንኳን ዝብላዕ ዝስተ፣ መኳንንቲ ድዮም፣ ሓያላት ድዮም፣ ሰለብሪቲ ድዮም፣ ፈላጣት ድዮም፣ ደረፍቲ ድዮም፣ ዋትኤቨር በልዎም በልዎም ኣለዉ ኣብቲ ድንኳን ረሲኣን። ካብ ኣብኡ ምቕማጥሲ ኣበይ ምቕማጥ ይሕሸኒ ኢሉ? ሓላው ደገ ምዃን ይሕሸኒ፣ ኣብ ቤትካ ምድርባይ ይሕሸኒ። ኢየሱስ ጎይታ እዩ። ከምኡ ዶ ይኹነልና ኣሕዋተይ? ካብ ኣብ ድንኳን ረሲኣን ምቕማጥ፣ ምቕማጥ ዝብሎ ዘሎ እኮ ኮምፎርት ዞን እዩ። ኣብኡ ኮፍ ትብል፣ ዳብል ዳብል ኣለዎ። ኣብኡ ኮፍ ትብል፣ ድላይካ ዝስተ ነገር ኣለዎ። ኣብኡ ኮፍ ትብል፣ ብዙሕ መዓዙት፣ ብዙሕ ኣዕርኽቲ ኣለዎ። ኣብኡ ኮፍ ትብል፣ ብዙሕ ነገራት እኮ ኣለዎ። ኣይንፍርሃዮ፣ ብዙሕ ነገራት እኮ ኣለዎ። ካብ ኣብ ድንኳን ረሲኣን ምቕማጥሲ ኢልዎ። ብዙሓት መኳንንቲ፣ ብዙሓት ሰለብሪቲ፣ ብዙሓት ደረፍቲ፣ ብዙሓት ህቡባት፣ ብዙሓት ናብቲ ዝወስዱ ሰባት ኣብ ዘለዎ ስፍራ ካብ ምቕማጥሲ ሓላው ደገ፣ ሓላው ደገ ምዃን ይሕሸኒ። ይሕሸኒ እኮ እዩ ዝብል ዘሎ። ይሕሸኒ፣ ይሕሸኒ። ንሕና ኸ እንታይ ንብል? ካብ ይሕሸኒ ሕልፍ ዝበለ ቃላት ክንዛረብ ይግባኣና። ይሕሸኒ ጥራሕ ኣይኮነን፣ ምርጫይ እዚ ኣይኮነን፣ ምርጫይ እዚ ኣይኮነን። ኣብ ቤትካ ሓላው ደገ ምዃን ምርጫ እዩ። ኣሜን። ይሓይሽ፣ ጽቡቕ እንድዩ። ካብ ይሓይሽ ከዓ ዝበልጽ ነገር ኣሎ። ምርጫይ እዚ እዩ። ምርጫና እዚ ዶ ኾን ኣሕዋተይ? ካብ ኣብ ድንኳን ረሲኣን ምቕማጥ፣ ምቕማጥ ምቾት ኣብ ዘለዎ፣ ገለ ነገር ንግዚኡ ኣብ ዘለዎ፣ ሳዕስዒትን ዳንኬራን ኣብ ዘለዎ፣ ልብኻ ኣብ ዘጥፍእ ካብ ዘለዎ፣ ናብ ዘየድሊ ነገር ካብ ዝወስድ ህይወት፣ ካብኡ ወፂኻ ኣብ ቤት እግዚኣብሔር ሓላው ደገ፣ ወንበር የብሉን፣ ምቾት እውን የብሉን፣ ግን ይሕሸኒ። ምኽንያቱ ናይ ህይወት ስፍራ እዩ ኣሕዋተይ። ምኽንያቱ ህይወት እትልምልመሉ ስፍራ እዩ። ህይወት እትምለሰሉ ስፍራ እዩ። ኣብኡ ምዃን ይሕሸኒ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ሃረርታኹም እንታይ እዩ በዚ ንግሆ እዚ? ሃረርታኹምን ናፍቆትኩምን እንታይ እዩ በዚ ንግሆ እዚ? እንታይ እዩ በዚ ንግሆ እዚ? እንታይ ሃረር ትብሉ? ከም ዳዊት ዶ ሓንቲ ልማኖ ኣለኒ ዶ ትብሉ? ከም ዳዊት ዶ ኣብ መቕደስካ ሓላው ደገ ምዃን ይሕሸኒ ትብሉ? እንታይ ናይ ልብኹም ህርመት? ልብኹም ትጽሕፎ ነገር እንታይ እዩ? ልብና እኮ ይጽሕፍ እዩ፣ ሓቂ ዶ? ልቢ ኩላትና ይጽሕፍ እዩ። ከምዚ ደቂ ቆራሕ ዝጸሓፉ ልቢ ኩላትና ይጽሕፍ እዩ። ጸጸቡቑ ይጽፋሕ። ኣነን ቤተይን፣ ኣእዳውኩም ዘርግሑ። ኣነን ደቀይን፣ ኣነን ወለዶይን፣ ኣነን ወለዶይን ኣብ ቤትካ፣ ኣብ ቤትካ፣ ኣብ ቤትካ፣ ኣብቲ ዝሰረትካዮ፣ ኣብቲ ዝሓረኻዮ። ኣጆኹም ኣሕዋተይ፣ ከምኡ ይኹነልና። ንትውልድኹም ከምኡ ይኹን። ንትውልድኹም ከምኡ ይኹን። ንትውልድኹም ከምኡ ይኹን። ንትውልድኹም ከምኡ ይኹን። እረ ይሓይሽ፣ እረ ይበልጽ፣ እረ ይምረጽ። ፍትወይ ተመራጺ እዩ። ካብ 10,000፣ ካብ 10,000 ይምረጽ፣ ይምረጽ። ኣቱም ብዙሓት መንእሰያት፣ ምርጫኹም ሎማዓንቲ ከም ቃል እግዚኣብሔር ይኹን። ኣትን ኣዴታት፣ ምርጫኽን ከም ቃል እግዚኣብሔር ይኹን። ኣቱም ኣሕዋት ኣቦታት፣ ምርጫኹም ከም ናይ እግዚኣብሔር ይኹን። ሰባት እንታይ ይብልኹም ብዛዕባኹም? ሰባት ኣለዋኒ ደቂቓ። ሰባት ብዛዕባኹም እንታይ ይብሉ? ከምኡ ኢሉ ዶ ኣሎ ይብልኹም? ከምኡ ኢሉ ኣሎ፣ ኣምላኽ ኣምላኽ ይብል፣ ከምኡ ኢሉ ናብ ቤት እግዚኣብሔር ይኸይድ፣ ሎሚ እውን ኣብ ካናዳ ከይዱ ኣይገደፎን ይብልኹም ዶ ሰባት? ይብልኹም ዶ? ይዛረቡ ዶ ብዛዕባ እዚ? ኣታ ሎሚ ኸ ስራሕ ስራሕ ኣይብልን ድዩ? ሎሚ ገለገለ ኣይብልን እዩ ኣይብልኹምን ዶ? ገዲድኒ እኳ፣ ወሲኸሉ እኳ፣ ብሶብኛል የሚል አለ። ሰይ መንፈስ ቅዱስ ኣሎ ዶ ኣሕዋተይ? ቤተሰብኩም ኣይገደፍክዮን ዲኺ? ሕጂ ኸዓ ከምኡ ትብሊ ኣለኺ? ኣብዚ ከምኡ ዘድከምክና ኣለኹ፣ ኣለኹ፣ ኣብ ቤት እግዚኣብሔር ኣለኹ። ንሳቶም ናባና ይመፁ እምበር ንሕና ናብኦም ኣይንኸይድን። ቤትና ውሑስ እዩ። ቤትና ውሑስ እዩ። That's why እዩ ቤት እግዚኣብሔር ከነፍቅሮ ዝግብኣና። ኣየ ጎይታ ሰራዊት ማሕደራትካ ክንደይ ባህ ዘብላ እየን። ደቂ ደቅና ኣብዚ ዶ ይምፁ? ትውልድና ኣብዚ ዶ ይምፃእ? ህዝብና ኣብዚ ዶ ይምፃእ? ይምፃእ ዶ? ናፍቆትና እዚ እኮ እዩ። ንሕና ዘየኽበርናዮ ቤት ካልኦት ከኽብርዎ ኢልካ ኣይትሕሰብ። ንስኻ ዘይፈተኻዮ ካልኦት ክፈትውዎ ኢልካ ኣይትሕሰብ። ንቤት እግዚኣብሔር የፍቅሮ፣ ይፈትዎ። ናይ ልብኹም ኮይንኩም። ሞጎስ እንድሕር ደኣ ረኺበ ኢሉ ዳዊት፣ እግዚኣብሔር እንተመሊሱኒ ንዕኡን ንማሕደሩን ክርኢ። ናፍቑ። ነፍሰይ ንኣጸድ እግዚኣብሔር ትናፍቕን ሃረርን ትብል ኣላ። ኦ፣ ከመይ ዝኣመሰለ ግሩም ኣምላኽ ኢና ነምልኽ። ከመይ ዝኣመሰለ ድንቅ ኣምላኽ ኢና ነምልኽ። ናብ ክብሩ ዝጸውዓና ስሙ ይባረኽ። ናብ ህልውንኡ ዝጸውዓና ስሙ ይባረኽ። ናቱ ክንከውን ዝገበረና ስሙ ይባረኽ። ብዘይ ገለ ሕፍረት ክንነብር ዝገበረና ስሙ ይባረኽ። ቅዱስ ህዝቢ ኢኻ፣ ስሙ ይባረኽ። ቅዱስ ኢኻ። ሃሌሉያ። ቅዱስ ህዝቢ፣ ቅዱስ ህዝቢ፣ ጥሪት ኣምላኽ ኢና። ክብረትና፣ ዋጋና እኮ ክርድኣና ኣለዎ። ብዋጋ ተዓዲግኩም ኢኹም እሞ ናይ ገዛእ ርእስኹም ኣይኮንኩምን። ማሕደር መንፈስ ቅዱስ ኢና። ኦ፣ ክንደይ ግሩም መሲልኩም፣ ክንደይ ግሩም መሲልኩም። ሎሚ ዝሳገር ሰብ ኣሎ። ሎሚ ዝሳገር ሰብ ኣሎ። ሎሚ ደው ዝብል ሰብ ኣሎ። ሎሚ ዝቐንዕ ሰብ ኣሎ። ልቡ ብዘይ ምውልዋል ዝህረም ሰብ ኣሎ። ልቡ ሓደ ዝኸውን ሰብ ኣሎ። ናብቶም ብምሉእ ልቦም ዝጽግዕዎ ግን፣ ሃሌሉያ፣ እግዚኣብሔር ቀረባ እዩ። ንዓኻ ቀረባ እዩ። ንዓኺ ቀረባ እዩ። ሙድሙድ ክገብረልካ ቀረባ እዩ። ልብኻ ግን ኣብ ቅድሚ እግዚኣብሔር ከም ዳዊት ይቕናዕ፣ ይቕናዕ። ነቶም ኢልካ፣ ነቶም ብቕንዕና ዝመላለሱ እግዚኣብሔር እንታይ ኢልና? ቀረባ እዩ። ቀረባ እዩ እግዚኣብሔር። ቀረባ እዩ። ቀረባ እዩ ኣሕዋተይ። ልብና እንታይ ይግበር? ይጨክን። ይጨክን ጥራሕ ኣይኮነን ከዓ፣ ብፍቕሪ ቤቱ ንመላእ፣ ብሃረርታ ቤቱ ንመላእ፣ ብናፍቆት ቤቱ ንመላእ። ኣሜን። ኣዚኹም ንእግዚኣብሔር ከም ትፈትዉ ከም ተፍቅሩ እኮ ምስክር እኮ እዩ። ምስክር እኮ እዩ ኣሕዋተይ። ኣብዚ ዝሓለፈ 21 መዓልቲ፣ ኣነ ዝተገረምኩሉ ነገር ክነግረኩም፣ ልበይ ደስ ዝበሎ ዝዓረፈሉ ነገር ክነግረኩም። ኢየሱስ ጎይታ እዩ። ኢየሱስ ጎይታ እዩ። ብቐዳማይ እውን ኢለ ነይረ፣ ብዙሓት መንእሰያት ናብዚ ቦታ እዚ ክጎዩ ከለዉ፣ ብዙሓት መንእሰያት ገና እኮ እዮም ናይ 20፣ 25፣ ብዙሓት መንእሰያት ኣብ 21 መዓልቲ ብምሉአን ዝተኸተቱ ሰባት ነይሮም። እግዚኣብሔር ይባረኽ። እግዚኣብሔር ይባረኽ። ኣዒንትና ስለ ዝረኣያ ንእግዚኣብሔር ንባረኽ። ካልእ ኸ በቲ ቁሪ ኣዝዩ ቆራሪ እዋናት እዩ ነይሩ። በቲ ቁሪ ኩልኻትኩም ርኢኹሞ ኢኹም። ሓቀይ እንድየ ሱዚ? ርኢናዮ። ህፃናት ደቆም ተሸኪሞም፣ ቆልዑቶም ተሸኪሞም፣ ዘለዎም ኩሉ ነገር ክልተ ሰለስተ ሒዞም ናብ ቤት እግዚኣብሔር ክመፁ ከለዉ ክትርኢ ከለኻ፣ ኣየ ክንደይ በረኸት፣ ኣየ ክንደይ ሓጎስ፣ ኣየ ክንደይ ፅጋብ። እዚ እግዚኣብሔር ኣይርእን ዶ? እግዚኣብሔር ኣይርእን ዶ? ኣይርእን ዶ? ይርኢ እምበር። ኦ፣ ስሙ ይባረኽ፣ ስሙ ይባረኽ። ሎሚ ነዚ ወለዶ ዘተሓላለፎ መልእኽቲ እንተልዩ፣ ኦ ጎይታ ሰራዊት፣ ማሕደርካ ክንደይ ባህ ዘብላ እየን። ናይ ነፃነት ስፍራ፣ ናይ ቅድስና ስፍራ፣ ናይ ጽድቂ ስፍራ፣ ህላውነቱ ዝግለጸሉ ስፍራ፣ ኣብ ቤትካ ዝነብሩ ብፁዓን እዮም፣ ክንደይ ተዓዲሎም። Glorious Destiny Church.